سلام زي خبركم تخاطلتي بين تي في نلوم ربع 29 سنه زت تدالو على توزينات زلكم مصلخو كم وترو كساف فصام دباتنا نخت كتاتلنا ندعدمكو بقدامنت ارئست زينا زت سلام ኢትዮጵያን ክልል ትግራይን يسكف አብያተ ትምርቲ ተሓገስቲ ነርስ መንደፈራን ጊንዳዕን 269 ተማሃሮ አመሪቀን ሰራዊት ሱዳን አብ ከባቢታት ዶብ ኢትዮጵያ ደብዳብ አካይዱ ቱርኪ ፊንላንድን ሸውደንን ናብ ኔቶ ከጽምበራ ደጊፋ አብ አውስትራሊያ ዝርከቡ አናብ በሰንኪ ብርቱዕ ባለ አብ ዕጽዋ ከም ዝኣተውን ካልእን ዝድህስስ መደባት ሒዘልኩም መጽለኹ ሰናይ ናይ ምክትታል ግዜ እንዳተመነኹም አብዛ ቻናል ድማ ናይ ወትሩ ተኸታተልቲ ንኽትኮኑ ሳብስክራይብ ብምግባር ናይ ደወል ምልክት ክትጥውቁ ብኽብሪ ይዕድመኩም ዘተ ሰላም ኢትዮጵያን ክልል ትግራይን يسكف መንግስት ኢትዮጵያ ምስ ኃይልታት ትግራይ ዝርብ ሰላም ንምክያድ ሸውዓተ አባላት ዘለውን ኮሚቴ ከም ዘቆመ ምስገለጸም ክልቲኦም ወገናት ነቲ ናይ 19 አዋርሕ ኩናት ሓድሕድ ደውን ባል ነሰሙናት ዛክል ዝርብ ከካይዱ ምጽንሖም ዝግለጽ ጽንጽንታ ጋዲ ገይርዎም ቀዳማይ ሚኒስትር አብይ አሕመድ አባላት ባይቶ ወከልቲ ህዝቢ አብዛቦ መግለጺ ምስ ህዝባው ወያነ ሓርነት ትግራይ ዝግበር ዝርብ ሰላም ዘካይድ ምክትል ቀዳማይ ሚኒስትር ጉዳያት ወጻኢ ደመቀ መኮንን ዝምራሕ ኮሚቴ ከም ዘቆመ ሓቢሩም ሚኒስተር ፍትሒ ጊዲዮን ጢሞቴዎስ ሓላፊ ጸጥታ ተመስገን ጥሩነ ሓላፊ ወታደራዊ ድሕነት ምክልኻል ሌተናል ጀነራል ብርሃኑ በቀለ ድማ አባላት እዚ ኮሚቴ ከም ዝኾኑ ተፈሊጥሎም እቲ ጠንቂ ሞትን ምዝንባልና ሻሓት ዝኾኑ ነርጋት እቲ ሃገር ዘናወፅን ውግእ በሰላም መንገዲ ካዕርፍ ብዙሓት ሰባት ልዑል ተስፋ ኳን ተገበረሉ እቲ ጉዕዞ ግን ናብ ብዙሕ ብድሆታት ከም ዝህሉም ይግለጽ ዓዳ መስርሕ ሰላም ዝዓይል ዓለዋይ ዲፕሎማት ኣብ ዝሓለፈ ሰሙን ኣብ መስርሕ ዝርብ ሰላም አገዳስን እወታውን ምልክታት ከም ዝተራየ ብምግላጽ እቶም ሰልፍታት ኣብ መንጎም ዘሎ ዘይምርዳእ ብፖለቲካዊ መንገዲ ፈቲሖም ነባ ሰላም ንምረጋጽ አውሳኖም ከጸንዑ ተስፋ ንገብር ክብል ሓቢሩም እንተኾነ በወገን ህወሓት ነቶም ኣብዘተ ሰላም ዝውክሎም አባላት ወግዓዊ አይገበረን ዘሎም መንግስት ኢትዮጵያ ተዝርብ በህብረት አፍሪካ ዝካየድ እንተኾኑ ጥራይ ከም ዝሳተፍ አትሪሩ ይገልጽ ህወሓት ግን ህብረት አፍሪካ ስለዝናቅፎ ተዝርብ ፕሬዝዳንት ኬንያ ኡሁሩ ኬንያታ ከካይዱ ዝጠልብ እዝኻት ዝርብ ቅድም ምጅማሩ ዘሎ እንቅፋት ይመስል አሞዳታ ነሐሰ 2021 ፕሬዝዳንት ናይጄሪያ ነበር ኦሉሴጉን ኦባሳንጆ ነታ ኣብ ትግራይ ዝካየድ ዝነበረ ውግእ ንምህዳእ ከሰርሕ በህብረት አፍሪካ ተመዚዙ ፍሉይ ልኡኽቲ ህብረት ኣብ ቀርን አፍሪካ ኮይኑ ከሰርሕ ጸኒሑ ኦባሳንጆ ኣብ ዝተፈላለዩ ግዚያት ናብ አዲስ አበባን መቐለን ብምኻድማ ነቶም ተቐናቐንቲ ወገናት ብምዝራብ በ16 መጋቢት ሰብአዊ ረድኤት ዝኣተወሉ መስመር ኣብ ምሽምጋል ተዋሲዩ ኣብ ዝመጽን ሓሰካላይ እብረ ስልጣኑ ክዛዘም ተዳልዩ ዘሎ ፕሬዝዳንት ኬንያ ኡሁሩ ኬንያታ ድማ ኣብቲ በአሜሪካ ህብረት ኤውሮፓን ስዑድ ዓረብን ዝድገፍ زعبي قطبا نايت زوبها مالت ኢትዮጵያ ሰላም ንምምጻእ ተመሳሳሊ ጻዕርታት ከካይድ ጸንሑ ፕሬዝዳንት ኬንያታ ተግጭት ምስተወልህ ቀዳማይ ሚኒስትር አብይ አሕመድ በተደጋጋሚ ኬንያ በመዕዳምነት ቅልብላው በሰላም መንገድ ከፈትሑ በቀጻለ خمክርን ከጽወን ጸንሑ ወሃብ ቃል ህወሓት ጌታቸው ረዳ ፕሬዝዳንት ኦባሳንጆ ምስ ቀዳማይ ሚኒስትር ኢትዮጵያ ቅርበት አለው ስለዝበሉ ነቲ ዝርብ መንግስት ኬንያ ከመርሖ ከም ዝደለ ሓቢሮም ኣብዘተ ሰላም ተራ ታንዛናውያን ንህወሓት ምልክት ሕቶ ስለዝፈጠረሉ ምንጭታት ታንዛኒያ አንጋዲት ዘተ ሰላም ጥራይ ያክትከውን ትኽል ከም ዝበለ ይሕብሩም ተንተንተ ፖለቲካ ቀርን አፍሪካ አባል ዝክራሲስ ግሩፕ ዊሊያም ዳቪሰን ህወሓት ተዝርብ ኣብ ኬንያ ከእንገድን ካለ ተመሳሳልነት ዘለዎ መስርሕ ንከይህሉን ከም ዘጠንቀቀ ይግለጽ እዘናይ ሰላም ዝርብ ከዳሎም ከሎ ኦባሳንጆን ኬንያን ዝመርሖ ተበግሶታት በሓባር ካዩ እዩ ኒሩ ተሐሳብ አመንጎ ክልቲዮም ዝግበር ንሕንሕ ግን ዓቢጌጋ ከኸትል ይኽእልዮም ምክንያቱ ዝያጸጋሚ መስርሕ እርቀ ሰላም ካብቲ ቀንዲ አተኩሩ ኸላግስ ይብሉን ዝብሉዮም ሓደ ኣብቲ መስርሕ እርቀ ሰላም ዝተሳተፈ ኬንያዊ ዲፕሎማት ኣብዛህቦ ሓበሬታ እቲ ዝርብ ኣብ ተኣፋፊ ደረጃ ኳን ተበጽሐ ገና ተስፋ ዝህብ ስለዝኾነ ከነብላሽዎ አይግባእን ኢሉ አብያተ ትምርቲ ኤርትራ ተሓገስቲ ነርስ መንደፈራን ጊንዳዕን 269 ተማሃሮ አመሪቀን
ቤት ትምህርቲ ተሓጋገዝቲ ነርስ መንደፈራ 147 ተማሃሮ ቤት ትምህርቲ ተሓጋገዝቲ ነርስ ጊንዳዕ ድማ 122 ተማሃሮ በሰርቲፊኬት ኣመሪቐን ዳይሬክተር ቤት ትምህርቲ ተሓጋገዝቲ ነርስ መንደፈራ መምህር በረኸት ፍሳሐ እቶም ተማሃሮ ካብ ቤት ትምህርቲ ዋርሳ ይካሉ ዝተቀበሎም ምዃኖም ብምሕባር ናይ 18 ኣዋርሕ ስሩዕ ክልሳ ሓሳቡን ግብራውን ትምህርቲ ቀሲሞም ንምረቓ ከም ዝበቕዑ ገሊጾም እቲ ዓለት ካብ ትምህርቲ ዓለም ናብ ስራሕ ዓለም ዝሰጋግሩላ ዘሎ ኣጋጣሚ ምዃና ብምዝኻር ንሕብረተሰቦም بموياو سنمغبار بالعول تغاتن بتامامنتن تعغستن كاغلغلو تلابيو دايركتور بيت تمرت تحاغاستي نرس غيندا اتو ميكائيل جهراي بوغنو تمراتي ابتي تمرتيهن زريو تغداسنت بمغواس بسرح خمعبلو امو حست عنا حبرتسبوم تساتفو من كعززون ازخخيروم ابناي كليتيو سنسرات زترخب اب مينستر عنا وانا دايركتور كفلي وطن معبالن عام سبن دكتور برهانه دبروم تمرت حكمنا لعل ديسيبلين بقعتن توفاينتن زحتت عودي مخانو دحر محبار منستر تعنا كاب 2022 كساب 2026 زتزرغه سالساي ناي 5 عامت استراتيجيكاوي وطن حانصيصو اب استبغسلو زلوان يمرقو بمهلاوم ابركتوم كريو زلوم امنت قديصوم ممعبال موياو عقم سب حدا كابتي بعتب زسرحلو زلو عودي كم زخونن ببعمتو روي لوطي يمزغب مهلاون دما ارديو سراوي السودان اب كبابيتات دوب ኢትዮጵያ ደብዳብ አካይዱ سراوي السودان اب تمس ኢትዮጵያ ዘልዳው كبابيتات ደብዳብ ከቢድ ህብረት ከም ዘካይደ አማሐደርተን ነበርተን እቲ ከባቢ አረጋግጾም እዚ ተፈጢሩ ዝተባለ ግጭት ተሸዋተ ወታደራትን ሓደ ሰላማዊ ሰብ በኃይልታት ኢትዮጵያ ከም ዝተቀተሉ ብምግላጽ السودان ኣብ ልዕሊ ኢትዮጵያ ዘስማዕቶ ክሲ ነቲ ወጥሪ አላይልዎም ነዚ ሲኡ سراوي السودان በመዳፍዕን ሞርታራትን ካለ ከብር ሳጽወራትን ኣብቲ ከባቢ ደብዳብ ከም ዘካይደ አማሐዳሪ ወረዳ አርማጮ አቶ ደሳለኝ አያና ተዛሪቡም ቅድመ ሕጂ ወታደራ السودان نتي كبابي بحيل أبرسي محزوم ناب جزات إثيوبيا بمتاو مس ميليشياتات كبابي بزجبر وجتشت جودات كم زورده اتأم حداري أتحيزو يجلسم بسوني زت تخيل دبداب مناطع من بارون كساب سولوس دحر غطرون اتدبداب كم زغت سله نبرتي اتكبابي بتوسخ جلسم من السودان جنت جتشت بسنك سراوي إثيوبيا كم زت تفتسمن أوشتي جزات السودان كم زت تخستن زنجر مجلسي أوتيوم سراوي من كل خالي إثيوبيا وجنون نتي السودان ويعني من رخات أبا دواوي كاتيلو زبل بسودان زقربلهم كسي بمنصاق تسراويت ابتي بوتا ግጭት ከም ዘይነበረን እቲ ክስተት አመንጎቲ ግዛት ኢትዮጵያ ሰጊሩ ዛተ ወታደራዊ ኃይሉ ሱዳንን ሚሊሻታትን ከባቢ ዝተፈጥረ ከም ዝኾነ ገሊጹም አቶ ደሳለኝ ትጎጽ ዝተፈጥረ ሰራዊት ሱዳን ካብቲ ኣብ ዝሓለፈ ዓመት በኃይሊ ዝሓዞን መንግስት ድማ በዘተ ክፍታዩ ዝበሎን 30000 ሄክታር መሬት ሰጊሩ ንውሽቲ ኣብ ዛተወሉ ከም ዝተፈጥረ ይነጽር እቶም ንሱ ወታደራ ሱዳን እና መርሑ ዝመጹ 4 ተላእኽቲ حوحات بزبالهم سبات وسيكا شوعة سبات كم زتقتلون بوغن ميليشا دما حدا سب كم زموتن زقوسلو دما كم زلوني زارب ሚኒስትር ጉዳያት ወጻኢ ኢትዮጵያ ነትብሶኑ ይዘጋረበሉ ክሳ መልኪቱ አብዛሃቡ ምላሽ እትግጭት ዝተፈጠረ በደገፍ ህወሓት ዶብ ሰጊሩ በዛአተው ሙድብ ሰራዊት ሱዳን ዝተፈጠረ ግጭት ይብንባል ነትክሲ ነጽይወዩም መራህ ትግራይ ነዚ በመንጻግ መንግስት አንፈትን ምጥምዛዝ ዓሊሙን ህወሓት ተሐታቲ ምግባሩ ይብንባል ነት ተግባር ከም ዘይዋዕሉ ይገልጽም ኣብቲ በሶሉስ ዘውጾ መግለጽ ነትክሲ በመንጻግ ከም ዘይነት ክሲ መቅራቡ እቲ በቀዳማይ ሚኒስትር አብይ አህመድ ዝምራሕ መንግስት ነሰላም ዘለው ዕቱብነት አምልክት ሕቶ زاتو مخانو عميتهم عبدوبات إثيوبيان سودان بسنك زي تفتح زلو حتو يقباني عب كلتي وغن بزلو عطوغات حيلتات حالفو قجت خقاتم كامز سنها زفلت كوينو ازن حجيقن هنا معالتات زغط سله وطري آسعي ولوم بسنك زي دمانة برتت كوابية قجت كي عرق سقات كامز اللوم بمقلات كاو حالفون هنا بوحوس كوابي كقعزو كامز حاسوه يقلس اللوم بتستخير دبدابا بسبز ورد قدواتو كوانتزيهالو عبقراتون حفشو بوتاتات حرشان قدات كم زورة دقن اتي أم حداري قلت بسنك زي بستفتر سقات نبرتي كاب نبور عيو محرس كم زو خورو حبيرم أبرس زي عبدو بكلتين هاقرات زكير زنبره نقداوي نتفتات كم زت أغاقولن عم ساقريت كوينات زت سنهت قلباتن زت بهالت بوتاون كم زت عاصوت أم حداري آتو دساليني قلت
እቲ ብማዕከናት ዜና ኣብ መንጎ ወታደራት ክልቴን ሃገራት ኩናት ከም ዝተኻየደ ዝገልጽ ዜና ሓቅነት ከም ዘይብሉ ዝገለጸ ኣቶ ደሳለኝ እቲ ዝኸውን ዘሎ ብወገን ሱዳን ዝግበር ዘሎ ደብዳብ ከቢድ ብረት ጥራይ ኢሉ ብኻልእ ሸነኽ ወሃቢ ቃል ሓይልታት ሱዳን ሰራዊት ሱዳን ዶብ ሰጊሩ መጥቃዕቲ ከም ዝፈጸመን ወታደራት ኢትዮጵያ ከም ዝማረኸን ዝገልጽ ዜና ቁኑዕ ከም ዘይኮነን ገሊጹሎም ፕሬዝደንት ላዕለዋይ ቤት ምኽሪ መሰጋገሪ መንግስቲ ሱዳን ጀነራል ዓብዱልፈታሕ አልቡርሃን ዝሓለፈ ሶኒ ኣብ ምብራቃዊ ግዝኣት እታ ሃገር ምብጻሕ ብምክያድ ምስ ሰራዊትን ነበርትን እቲ ከባቢ ከም ዝተረኸበ ኣገልግሎት ዜና ሱዳን ገሊጹ ድሕሪ ኣብ ትግራይ ሰሜን ኢትዮጵያ ዝተወልዐ ኩናት ወታደራት ሱዳን ነቶም ኣከራኸርቲ ኮይኖም ዝጽንሑ ቦታታት ብሓይሊ ከም ዝሓዙን መንግስቲ ኢትዮጵያ ድማ ሱዳን ወታደራት ከተውፅን እቲ ጉዳይ ብዝርብ ክፍታሕን ክትሓትት ከም ዝጸንሐ ይፍለጥ እዩ ብመሰረት ሓበሬታ ማሕዳሪ ኣቶ ደሳለኝ ስናር ገላሎ ባንጎሮዶም ላዕላይን ታሕታይን ኣብ ወጠር ከምኡን ሰላም በር ዝተባሉ ቦታታት ኣብ ትሕቲ ሓይልታት ሱዳን ኣትዮም ጸኒሖም ኣለዉ ኢሉ ቱርኪ ፊንላንድን ሸውደንን ናብ ኔቶ ክጽምበራ ደጊፋ አባል ሰራዊት ኪዳን ሰሜን አትላንቲክ ወይ ከኔቶ ዝኾነት ቱርኪ ሸውደንን ፊንላንድን አባላት እትልፍንቲ ኮኾና ንዘቕረቦ ጠለብ ደጊፋ ኣብ መጀመርታ ቱርኪ ሸውደንን ፊንላንድን ሚሊሻታት ኩርድ ኣቂባያ በዝብል ክሲ ውሳነ ክልቴን ሃገራት ተቃውማቶ ምንባራ ይፍለጥ ብዘካ ደገፈ እዛ ሃገር ድማ ኣብ ዝሓለፈ ኣዋርሕ ኣቅሪቦኖ ዝነበረ ሕቶ ምጽምባር ከሰምር ኣይከኣለን ሩስያ ምጽምባር ዘን ሃገራት ክትቃወሙ እንከላ ኣብቲ ዞባ ዝርአ ዘሎ ምስፋሕፋሕ ሰራዊት ሃገራት ምዕራብ ኣብ ልዕሊ ዩክሬን ኩናት ንሙላዕ ተጠቂማቱልያ ሚኒስትር ጉዳያት ወጻኢ ቱርኪ ሸውደንን ፊንላንድን ስጋት ቱርኪ መረጋገጺ ዝኸውን ሓባራዊ ስምምዕ ፈሪሞም ኣዛዝኔቶ ጄንስ ስቶልተንበርግ ሸውደን እቶም ቱርኪ እትጥርንፎም ሚሊሻታት ካብ ሃገራ ንምስጓ ከም ዝተሰማምዐት ገሊጹ ቀድሚሉ ሸውደንን ፊንላንድን ኣብ ልዕሊ ቱርኪ ኣምቢረኖ ዝነበረ ኣገዳ መሸጣ ኣጻሩን ከልዕላየን ፕሬዝደንት ፊንላንድ ኒኒስቶ ሰለስቴን ሃገራት አንጻር ኣብ ልዕሊተን ሃገራት ዘንጸላሉ ስጋት ድሕነት ንምትሕባር ሱሉሳዊ ስምምዕ ከም ዝፈረማ ተዛሪቦም ቀዳማይ ሚኒስትር ሸውደን ማግዳሊና አንደርሰን ብወገና እዚ ኔቶ ኣገዳሲ ስጉሚ እዩ ክትብል ገሊጻ ቤት ጽሕፈት ፕሬዝደንት ቱርኪ ረሲፕ ጣይብ ኤርዶጋን ድማ ቱርኪ ካብ ሸውደንን ፊንላንድን እትደልዮ ረኺባያ ክብል ኣብ መግለጺኡ ሓቢሩ ሸውደንን ፊንላንድን ድሕረቲ ኣብ ሩስያ ልዕሊ ዩክሬን ዝፈጸመት ወራር ኣብ ዝሓለፈ ወርሒ ግንቦት ናብ ኔቶ ክጽምበራ ምዃነን ወግዓዊ ገይረንን ሕጂተን ሃገራት ምስ ኔቶ ዘለውን ርክብ ሓያል ከም ዝኾነ ዝገልጽ ኣዛዝ ኔቶ ጄንስ ወግዓዊ መስርሕ ምጽምባር ብቁልጡፍ ከም ዝውገን ሓቢሩ ዝኾነ ናብ ኔቶ ንምጽምባር ዝቐርብ ጠለብ ብኩለን ኣባላት እትልፍንቲ ክጸድቕ ኣለዎም ሸውደንን ፊንላንድን ኣባላት እንትኾነን እታ ንልዕሊ 200 ዓመታት ምስ ዝኾነት ኣካል ጸጊዕ ሒዛ ዘይትፈልጥ ሸውደን እዚ ናይ መጀመርታ ታሪኽ ክኸውን እዩ ፊንላንድን ብወገና ድሕሪ ውድቀት ሕብረት ሶቪየት ንዝሓለፈ ልዕሊ 30 ዓመታት ዘሻራዊት ሃገር ኮይና ክትከይድ ጸኒሓ ፊንላንድን ኣብዚ ወታደራዊ ልፍንትን ምጽምባር ከተርእዮ ዝጽንሐት ድሌታት ንዓመታት ህዝቢ እቲ ሃገር ዝነበሮ ደገፍ ካብ 20 ክሳብ 25 ሚታዊት ኮይኑ ይጸኒሖም ድሕሪ ወራር ሩስያ ኣብ ልዕሊ ዩክሬን ግን ናብ 79 ሚታዊት ሓፍ ኢሉ ኣብ ሸውደን ድማ 60 ሚታዊት ህዝቢ ጥራይ እቲ ሕቶ ልክዑ ክብል ይቕበሎም እዚ ቅድሚት ኩናት ዝተሓተ ከም ዝነበረ ይፍለጥ ኣብ ኣውስትራልያ ዝርከቡ ኣናብ በሰንኪ ቡርቱዕ ባልዕ ኣብ ዕጽዋ ኣትዮም ሚሊዮናት ኣብ ኣውስትራልያ ዝርከቡ ኣናብ በሰንኪ ዝኣተዎም ብርቱዕ ባልዕ ኣብ ሙሉእ ዕጽዋ ከኣትውን ከለዉ ኣሽሓት ከዓ ዓንዮም እዮም እቲ ቮሮዋዝ ዝበሃል ባልዕ ኣብ ዝሓለፈ ሰሙን ኣብ ከባቢ ሲድኒ ክረአን ከሎ ኣብ ሓፂር ግዜ ልዕሊ 100 ኪሎ ሜትር ርሒቑ ኣብ ዝርከብ ቆፎ ኣናብ ክርአ ጀሚሩሎም እዚ ሓድሽ ስጋት ፈጢሩ ዘሎ ባልዕ ኣብ ሓደጋ ማዕረታ ሃገር ናይ ሚሊዮናት ዶላራት ክሳራ ከስዕብ ከም ዝኽእል ብኣጋ ተገሚቱሎም ኣብቲ ተኣፋፊ ቦታታት ዝርከቡ ኣፍረይቲ ማዕር ክሳብ ተወሳኺ ሓበሬታ ዝወሃቦም ቆፎም ካብን ናብን ከይንቀሳቀሱ ተኸልኪሎም ኣለዉ ኣውስትራልያ ታንኮ ካብ ዝቀንዲ ጸላይ ንህቢ ዝኾነ ባልዕ ነጻ ዝነበረት ኣህጉር እያ እዞም ቮሮዋዝ ዝበሃሉ ባልዕ ግዝፎም ክንዲ ስምስም ኮይኑ ናብ ቆፎ ንህቢ ንምእታው ሕማም ብምትሕላፍን ነቶም ኣናብ ብምቕታልን እዮም ዘዕንብዎም እቶም ባልዕ ኣብ 5 ቦታታት ናይ ኒውስ ሳውዝ ዌልስ ምስ ተራዩ ሰመዛ ኣውስትራልያ ዝተፈላለዩ ስጉምታት ክወስዱ ጀሚሮም ኣለዉ ኩሉ እቲ ካብቶም ባልዕ ዝተራየሉ ኣብ ውሽጢ 10 ኪሎ ሜትር ርሕቐት ዝርከብ ቆፎ ንህቢ ክዓኑ ምዃኑ
ክግለጽ እንከሎም ክሳብ ሕጂ ኸ 400 ቆፎ ንህቢ ዓኒሎም እቲ ካብቲ ተኣፋፊ ቦታ 25 ኪሎ ሜትር ርሒቑ ዝርከብ ኩሉ ቆፎታት ንህቢ ከዓ ኣብ ጥቡቕ ምክትታል ክጸንሕ ሓለዋ እንስሳን ዕቃበ ከባብን ኣውስትራልያ ትእዛዝ ኣመሓላሊፉሎም ብተወሳኺ እቶም ኣብ ዕፅዋ ክጸንሑ ዝተኣወጀሎም ኣናህብ ቆፎም ካብን ናብን ከይንቀሳቐስ ተሪር ትእዛዝ ተዋሂቦም ኣሎም እቲ ባልዕ በዚ ዘለዎ ፍጥነት ምስ ፈፍሑ እንተቐፂሉ ኣውስትራልያ ኣብ ዓመት ክሳብ $70 ሚልዮን ክሳራ ከጋጥማ ከም ዝኽእል መጽናዕትታት ሓቢሮም ኣርሲሱ ካብ ፍርያት መግቢ ኣውስትራልያ ኣናህብ ብዝፈጥሮ ጽግያዩ ዝምርኮስ እዩ መብዛሕትኡ ቱፋሕ ኣቮካዶን ኣልሞንድን ኣናህብ ብዝፈጥሮ ጽግያዩ ዝፋረም ላዕለዋይ ሓላፊ ሓረስቶት ኒው ሳውዝ ዌልስ ያን ማኮል ኣናህብ መጣምርቲ ምህርትና እዮም ስለዚ እዚ ኣጋጢሙ ዘሎ ሓደጋ ንኢንዱስትሪ ፍርያት ማዓር ጥራይ ዘይኮነ ንመላእ ሕብረተሰብ ዘሰክፍ ክስተት እዩ ክብል ተዛሪቡ ዝኸበርኩም ተኸታተልቲ ቤን ቲቪ ንሎሚ ዝብልናዮ መሰናዶና ኣብዚ ወዲና ኣለና ምሳና ስለ ጽናሕኩም ብልብነ መስግን በብዘለኹሞ ሰላም